ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ንሎማዓንቲ ዝበልናዮ ሕፅር ሕፅር ዝበሉ ኣገደስቲ ሓበሬታታት ነግረኩም እየ። ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሮ፣ ላይክ ኣይትረስዑ። ሓደሽቲ ሕር ኮንኩም ሳብስክራይብ ኣይትረስዑ። Let's go። ናይ መጀመርያ ሓበሬታ ብዛዕባ ቢንያም ግርማይ ዝምልከት እዩ። ቢንያም ግርማይ ከምኡውን ሓዳሽ ጋንትኡን ኣይተኻእሉን ዘለዉ። ቢንያም ንዓባይ ጉጅለ ረቲዑ ሓሙሻይ ተርታ ሒዙ ኣሎ። ብጫ ማልያን ከምኡውን ቀጠልያ ማልያ ዓቂብዎን ኣሎ ማለት እዩ። ኣብዚ ውድድር ኣብ ዓቐበት ኣጥቂዖም ናብ ሕንጻጽ ዝበጽሑ ኣርባዕተ ተጻወትቲ ካብ ቀዳማይ ክሳብ ራብዓይ ክበጽሑ ከለዉ፣ ብጫ ማልያ መሊሱ ዝተወዳደረ ኤርትራዊ ቢንያም ግርማይ ካኒ ንዓባይ ጉጅለ ረቲዑ ሓሙሻይ ተርታ ሒዙ ኣሎ። ቢንያም ቮላቲስታታት ተቖሪጾም ክተርፉ ትጽቢት ዝተገብረሉ ዓቐበታት ደይቡ ወሪዱን ምስ ዓባይ ጉጅለ ሕንጻጽ በጺሑ ረቲዕዎም ብጫ ምዕቃቡ ዝያዳ ቀዳማይ መድረኽ ንህሉው ብሉጽ ኮንዲሽኑ ዘመስከረላ መዓልቲ ኮይና ኣላ። ቢንያም ነዚ ክልተ መድረኽ ጥራይ ተሪፍዎ ዘሎ ብ6 ሰዓትን 24 ደቂቕን 29 ካልኢትን ክመርሖ እንከሎ፣ ኖርወጃዊ ኣድነ ሆልተር ብተመሳሳሊ ሰዓት ናቱ ካልኣይ ኮይኑ ይስዕቦ ኣሎ። ኣብ ራብዓይ መድረኽ እውን ቢንያም ብጫ ማልያ መሊሱ ክወዳደር እዩ። ኣብ ቀጠልያ ማልያ ዝነበሮ ነጥቢ ናብ 37 ኣደይብዎ ኣሎ። ንኻልኣይ ኮይኑ ዝስዕቦ ዘሎ ናይ ሎሚ ዕዉት ኣንድሪው ብ12 ነጥቢ በሊጽዎ ኣሎ። ራብዓይ መድረኽ ማእከላይ ዓቐብ ዝውንን ከምኡውን 172 ኪሎ ሜትር ዝሸፈነ ክኸውን እዩ። ጽቡቕ ዕድል ንቢንያም ከምኡውን ሓዳሽ ጋንቱ። ናብ ካልእ ሓበሬታ፣ ፕረዚደንት ኣሜሪካ ዶናልድ ትራምፕ ትማሊ ሓሙስ ምሸት ንፕረዚደንት ነበር ባራክ ኦባማን በዓልቲ ቤቱ ሚሼል ኦባማን ከም ኣህባይ ዝገልጽ ዓሌታዊ ናይ AI ቪድዮ ዘርጊሑ ኣሎ። እዚ ኻኒ ኣብ መላእ ኣሜሪካ ኣዛራቢ ኮይኑ ኣሎ። ንትራምፕ እውን ብዓሌታዊ ብዙሕ ነቐፌታታት ይመጾ ኣሎ። እቲ ናይ ኦባማ ምስ በዓልቲ ቤቱ ስእሊ ብዛዕባ ምትዕንቓፍ ምርጫ ኣሜሪካ 2020 ዝምልከት ንዝተነጸገ ክስታትን ውዲታትን ክልሰ ሓሳባትን ብዘተባብዕ ናይ 1 ደቂቕ ተንቀሳቐሲ ስእሊ ዘለዎ ኮይኑ፣ ከምኡ ድማ The Lion Sleep Tonight እትብል ደርፊ እውን ዝተነጸፈሉ እዩ። ናይ ክልቲኦም ገጻት ናይ ባራክ ኦባማ ከምኡውን ሚሼል ኦባማ ኣብ ናይ ኣካል ናይ ህበይ ብምግባር ኣብ ናይ ባዕሉ መራኸቢ ብዙሃን ሶሻል ትሩዝ ዘርጊሕዎ ኣሎ። ዋላ እኳ ሽዑ ንሽዑ ካብ ትሩዝ ሶሻል እንተኣለዮ፣ ክሳብ ሕጂ ግን ኣዛራቢ ኮይኑ ኣሎ። ሓደ ሰራሕተኛ ዋይት ሃውስ ብጌጋ ነቲ ስራሕ ከም ዝዘርግሖ ሓደ በዓል ስልጣን ዋይት ሃውስ ገሊጹ። እታ ናይ ኦባማ ክሊፕ ኣብቲ ኣብ ዝሓለፈ ወርሒ ጥቅምቲ ብሓደ ተጠቃሚ ኤክስ ዝተለጠፈት ቪድዮ ዝተወስደት ኮይና፣ ፕረዚደንት ትራምፕ ንጉስ ጫካ ዝብል ጽሑፍ ናይ ኣንበሳ ኢሞጂን ከም ዝነበራ ተሓቢሩ ኣሎ። ኣብቲ ቪድዮ ሓየሎ ላዕለዎት ፖለቲከኛታትን ፍሉጣት ሰባትን ከም በዓል ሂላሪ ክሊንተን፣ ኣሌክሳንድሪያ ኦካሲዮ ኮርተዝ፣ ዛህረን ማምዲ፣ ጆ ባይደንን ካማላ ሃሪስን ሓዊሱ ከም ኣድጊ በረኻን ዘራፍን ካልኦት እንስሳታትን ክሰኣሉ እንከለዉ፣ ትራምፕ ድማ ከም ኣንበሳ ኮይኑ እቶም ካልኦት እንዳሰገዱሉ ዘርኢ ስእሊ እዩ። ጸሓፊት ዋይት ሃውስ ካሮሊን ሊቪት ሎሚ ንግሆ ንጋዜጠኛታት ኣብ ዝሃበቶ መግለጺ፣ እቲ ንፕረዚደንት ትራምፕ ንጉስ ጫካ ንዴሞክራቲክ ድማ ከም ዝተፈላለዩ ገጸ ባህርታት ዘርኢ ናይ ኢንተርኔት ሚም ቪድዮ እዩ። በጃኹም ነቲ ናይ ሓሶትን ቁጥዐን ደው ኣቢልኩም ብዛዕባ ህዝቢ ኣሜሪካ ዘገድስ ዝኾነ ነገር ጸብጽቡ ክትብል ንሪፖርተራት ወይ ከዓ ንጋዜጠኛታት መልሲ ሂባ። ድሕሪ ውሑዳት ሰዓታት ትራምፕ ብዛዕባ እዚ ተሓቲቱ ኣብ ዝሃቦ መልሲ፣ ሰራሕተኛታት ብጌጋ ከም ዝዘርግሕዎ ምስ ፈለጡ ኻኒ ብቕልጡፍ ከም ዝደምሰስዎ እዩ ገሊጹ ዘሎ። ዝተታሒዙ ፕረዚደንት ኣሜሪካ ዶናልድ ትራምፕ ኣብ ሶሻል ሚድያ ብዙሕ ግዜ የጥፍእ ኣሎ ዝብል ዜናታት እውን ምስ ዝተታሒዙ ይዝርጋሕ ኣሎ። እዚ ኻኒ ብዝተፈላለዩ ናይ AI ምስልታት ብምጥቃም ኣብ ማሕበራዊ መራኸቢታቱ መዓልታዊ ብዙሕ ስእልታት ክዝርግሕ ይረአ። ናብ ካልእ ሓበሬታ፣ ኣገራሚ ሓበሬታ፣ ስዑዲ ዓረብ ንኣግማል ፓስፖርት ክትዕድል እያ ዝብል ሓበሬታ እዩ። ስዑዲ ዓረብ ኣብ መላእ ንግስነት ንዝርከቡ ኣግማል ንምክትታልን ንምርግጋጽን ዝተዳለወ ሓድሽ ዲጂታላዊ መቆጻጸሪ ስርዓት ንምትካል ዓቢ ስጉምቲ ወሲዳ ኣላ ኢሉ ኣሎ። እዚ ድማ ንክልለያን ክነግዳን ክመሓደራን ዘኽእል እዩ። እቲ ብሰሉስ ዝጀመረ መስርሕ ፓስፖርት ገመል ንነፍሲ ወከፍ ምዝጉብ ገመል ወግዓዊ መንነት ክፈጥር እዩ። ብተወሳኺ ዋንነትን መዛግብቲ ጥዕና ሓበሬታን ብምትእስሳር ምቁጽጻርን ኣገልግሎት ሕክምና እንስሳ ግሉጽነት ዕዳጋ ክህብ ኢሉ ኣሎ። እቲ ፕሮጀክት ብምክትል ሚኒስትሪ ኣከባቢን ማይን ሕርሻን መንሱር ኣልሙሻይቲ ዝተጀመረ ኮይኑ፣ ኣካል ናይቲ ሚኒስትሪ ሃገራዊ ፕሮግራም ልምዓትን ጥሪትን ዓሳን እዩ። ኣዝዩ ዘገርም እዩ። ኣብ ስዑዲ ዓረብ ካብ 1.8 ሚልዮን ክሳብ 2.2 ሚልዮን ዝግመታ ኣግማል ከም ዘለዋ ዝፍለጥ እዩ። ከምኡውን ባህሊ እዩ። ገመል ኣብ ስዑዲ ዓረብ ንስጋ፣ ንጸባ፣ ብሓፈሻ ንመጓዓዝያ ካብ ነዊሕ እዋን ዝጥቀሙሉ ካብ ዝነበሩ ቀንዲ ምስቲ ሕብረተሰብ ዝቐረበ እንስሳ ገመል እዩ። ኣብዚ ሕጂ እዋን እዚ ኸኒ ፓስፖርት ክህቦ ወሲኖም ኣለዉ ማለት እዩ። ንሓደ ገመል ሓደ ፓስፖርት። ኣይገርምን ዶ? ምስ ተታሒዙ ኸዓ ባዕልና ክንግምት ሽም ከውፅሎም እዮም ማለት እዩ። ግድን መለለይ ፓስፖርት ካብ ሃለዎም ሽም ከዓ ግድን ክህልዎም እዩ ማለት እዩ። ኣዝዩ ዘገርም ነገር እዩ። ስለዚ ጋይስ፣ ሎማዓን ዝበልናዮ መደብ ዝመስል ነይሩ። ክሳብ ዝቕፅል መደብ ሰላም።